نقاشتو خلنا كم زندا تبهلنا ينعبنا إذا ودي ويكا إذا قالي تماهيركا ديجري حيسكا دكتور مهندس ويت أبا أخون حكي بمسرة ولدنا حق من ديوم تمهرتي تصبقون ديوم بزي تمرتي ما ياخذ الوقاي كأنني نأبنت دكتور كتكون عند حد ليخا of course نا medical school آتيها كتمهارا لك إزي hard skill يزبحار مالت نتي دكتور كجبرك كازخ المويا ويعودي أبو يخات رخبون تمهارون أنا نجزار سي حلف ناي تمهرت فقري زلن نسبي كاب كل عنتي جميرة سجاب حجي مغنياتو تمرتي نزل علم سلزي ودا جن أبز أوانزي دبلومة bachelor degree masters وي PH زي doctorate نبلو مالتيو إزي hard skill سلزي بحال إزي hard skill زي بينو تراي محاز بزي إزوم soft skill زبحالو ويكا نحادو ودسب أبيوتو زد اليوم كالتات بزي بوهم أخولا يكون أنا نجزار سي أبز زلخو هاجر بوزحات بباتشلر ديجري زتمرقو سبات تاكس دزورو أب كونستراكشن زسرحو أب ريستورانت زسرحو زفلت سبات هلو كالو أود كأ بأنتارو كم آتم تماهيروم باتشلر ديجري حيزوم ويكا قدماي ديجري نبلو حيزوم أب عبيتي تكالات زكايدون أب سرحهم كالتيفهم أب حتصير وان ناب نايلع لدرجة even CEO زبطحو سبات نقدز ونونو سبات أب سدت أب سرحهم زسسنون زتعوتون افلدي امودعا أمون جوزم كلت عينت سبات انتاي تفللي تمهرت خينبل تمهرتي كونن مخنياتو كلتيهم حد عينت تمرتي زلوم عدلا يكونن انتاي دقا كألتي ويكا سكيل زبحال إذا كألت زي بفلاي إذا soft skills زبحال أبزو خونه تمهرتي زي مهرنا نجر انتلو إذا soft skills زبحال ويكا كألتي جنكا بفلاي أبزو وانزي نسيو نزل علم تبوق صراح كم تركبن تبوق دمس كم تخفلن نابناي حالا في درجة ويناي كامباني CEO تبتحكا زخل ويكا ناو خمت بتصح زقبر نلوم معالت دما نقول لهنا بفلاي أب سدت إن نبر كان بعال أب أمريكا كندا أستراليا أوروبا اسكندنافيا نبر عود كنكون كنملكم زلنا شوعته نزل علم زد أمنا كألت وي soft skills ككافلكمي أبهي واتكا عوت respect ناس النت انت دليها زي أتوم ويكا زيهم non-negotiable وي زي ما تقو كتملكم زلكا كألتاتي سلام زخبركم تخاتاتلتي انقع ناب امنت بايرو إيرتريان ميديا بدحان متاخو كميك أنيخو أنا زقا بهير المسكن تبقى اللخو كمزا أنا تبقى زلخو اسخاتكم كأ تبقى كتخلو لي بعالت ملوء تسفاي إذا channelي كم كل جيزي بوانقوا تغرينيا بزعبا personal finance relationships personal development personal growth business health سنة باقي وي beauty كم اون كالووت أرستتات نحبرة سبنا أقدستن تقمتن زخونو أبسمون مسكلة تسرحي زي سالساي انت خيلة كلتا جيزي انت زي كيلها حانتي جيزي أبسمون مدب وي بروغرام زار والله چانليا سلازي كي دنگوهو نابتانا يلو معالت فيديونا نخيت الرايم بقر مجمريا كألت ويقوصر حاد خألت communication skill كألت زربا وي كألت إهين مهين ناي مبال مسبات حسب ملوات وي كألت زربا اتقند مفتحي ناي كله نجر بزحات كابانا حفاراتنا إذا بقى سوق كنبلنبر حسبنا بنات النت كنجلز
ሓሳባትና ብንጹር ክንገልጽን መልእኽትና ብግቡእ ክነመሓላለፍን ደስ ዝብለና ርእይቱ ክንዛረብ ካብ ንእስነትና ከለና ዘተባብዓና ሰብ ኣይነበረን እኳ ደኣ ኣቁልዑት ከለና እንተ ተዛረብና ሱቕበል ለፍላፊ ሓሜን ክንደይ ክዛረቢ ቆልዓ ኢኻ ቆልዓ ኢኺ ናይ ቆልዓ ግበር ወይ ናይ ቆልዓ ተዛረብ እንዳተባሃልና ኢና ዓቢና እቲ ሱቕ ምባል ከም ጭውነት ኣብ ሕብረተሰብና ዝሕሰብ ኣብ ስደት ግን ወይ ኣብ ዲያስፖራ እዚ ስቕታና እዚ ንዕድላትና ዋጋ የኽፍለና ኣብዚ እዋን እዚ ኣስራሕቲ ነቶም ሓሳባቶም ብንጹርን ጽፉፍን ዝገልጹን ብጽሞና ዝሰምዑን ሰባት ሓለፍቲ ይገብሩ ኣብ ናይ ስራሕ ቦታታት እውን ነቶም ብንጹር ምስ ሰባት ዝረዳድኡን ናይ ኢህን ምሂን ክእለት ዘለዎም ሰባት እቶም ካልኦት ሰራሕተኛታትን ዓሚላትን ይፈትዎምን ይኣምንዎምን የኽብርዎ ወላ ብቋንቋኻ እውን ንኣብነት ትግርኛ እንተኮይኑ ሓንቲ ሓሳብ ህድእ ኢልካ ብንጹር ርእሰ ተኣማንነትን እንተ ተዛሪብካያ ወይ ድማ ብጽሞና እንተ ሰሚዕኻ ንሰባት ከም ዝሰማዕኻዮም ከም ዝተረዳእኻዮምን ይስምዖም ከተረጋግኦም ክትፍውሶም ክትጥርንፎም ከተነቃቅሖም ወይ ዝሓተትካዮ ነገር ክትረክብ ትኽእል ኢኻ ሕጂ ነዚ ክእለት እዚ ምስ ንጹርን ርእሰ ተኣማንነትን ዘለዎ ናይቲ ዘለኻዮ ዓዲ ቋንቋ ከተወሃህዶም ሕሰብ ደው ዘብለካ ሰብ ዘይብልካ ትኸውን ናተይ ግብራዊ ምኽሪ ኣብ ገዛኻ ኮንካ ኣብ ቅድሚ መስትያት ኮንካ ዛንታኻ ወይ ታሪኽካ ኣብ ውሽጢ ሓንቲ ክልተ ደቂቕ ብንጹር ብጽፉፍ ወታእታእ ዘይብሉ ምዝንታው ተለማመድ መን ኢኻ ካበይ መጺኻ እንታይ ኢኻ ትገብር እንታይ ኢኻ ትደሊ ዘለኻ ከምኡን ካብ ምዝራብ ንላዕሊ ምስማዕን ምርዳእን ተመሃር እዚ ቀሊል ክመስል ይኽእል እዩ ግን ንህይወትካ ክቕይሮ ይኽእል ካልአይቲ ክእለት ኢሞሽናል ኢንተሊጀንስ ወይ ከዓ ስምዒታዊ ብልሒ ንብሎ ክንዓቢ ከለና ስምዒታትና ከመይ ጌርና ከም እነለልዮምን እንገልጾምን እንቋጻጸሮምን ኣይተመሃርና ስጋብ ሕጂ ኩሉ ግዜ ኣብ ውሽጥና ንዕፍኖም ኢና ሕርቃን ይኹን ጓሂ ይኹን ሓዘን ይኹን ሓጎስ ይኹን ከይተረፈ ኣብ ስደት ግን ኢሞሽናል ኢንተሊጀንስ ኣገዳሲ ከመይ ጌርካ ንውላድካ ንፉዕ ወላዲ ትኸውን ከመይ ጌርካ ጥዑይ ሓዳር ትሃንፅን ባህላዊ ግርጭታት ብኸመይ ትሕዞን ዝሕግዘካ ንሱ ውላድካ ቅድሚ ምዝራቡ ሓሪቑ ከም ዘሎ ምፍላጥ ስምዒት ወይ ሙድ መሳርሕትኻ የዕሩኽትኻ ሓለፍትኻ ምንባብ ብኡ ቢልካ ከዓ ቃናኻ ምትዕራይን እዚ ንቕሓት እዚ ምውናን ፍሉይ ሓይሊ ይዝበካ ግብራዊ ምኽረይ ኣብ ከባቢኻ ንዘለዉ ሰባት ብሓቂ ከመይ ኣለኻ ኢልካ ምሕታት ጀምር እሞ ድሕሪኡ ንመልሶም ሱቕ ኢልካ ብጽሞና እንዳረኣኻዮም ስምዓዮም ምኽንያቱ በብቁሩብ ስምዒት ደቂ ሰባት ብምርኣይ ጥራይ ምንባብ ክትመሃር ኢኻ ወይ ክትጅምር ኢኻ ምስማዕ ፍርቂ ናይ ኢሞሽናል ኢንተሊጀንስ እዩ ሳልሰይቲ ክእለት ኣዳፕቲቢሊቲ ወይ ከዓ ምትዕፅጻፍ መቸም ኩላህና ከም ንፈልጦ ህይወት ስደት ቀጻሊ ለውጢ ሃገር ቦታ ዓዲ ቋንቋ ሕግታት ሲስተምስ ቴክኖሎጂ ወላ ኩነታት ኣየር ከይተረፈ እቶም ቀልጢፎም ኣብ ስደት ዝላመዱን ዝቕየሩን ምስቲ ዘለውዎ ቦታን ሃገርን ኣዳፕት ዝገብሩን ኦፕን ማይንድድ ዝኾኑ ቀልጢፎም ይስሱን እቶም
ንለውጢ ዝቃወሙን ኣብ ዘለው ድርቕ ዝብሉ ግን ኣብ ስደት ይቃለሱን ይሽገሩን ካብቲ ሕብረተሰብ ይንጸሉ ኣካሎም ኣብ ስደት ኣእምሮኦም ኣብ ዓዲ ይኾን እስኪ ብዛዕባ ወለድና እሞ ሕሰብዎ እሳቶም ቀደም ብዙሕ ትምህርቲ ዘይነበሮም ክነሶም ቋንቋታት ዘይፈልጡ ክንሶም ናብ ወፃኢ ሃገራት ከም በዓል ሱዳን ድዩ ዓዲ ዓረብ ኢትዮጵያ ከይዶም ምዚ ኩሉ ፀገማት ከመይ ገይሮም ኣብኡ ከም ዝሰርሑን ስድራ ቤቶም ከም ዘዕብዩን ገንዘብ ናብ ዓዲ ከም ዝሰዱን ኣስተውዒሎም ኣብ ስደት ይነብሩ ነይሮም መቸም ወለድና ከማና ብዙሕ ትምህርቲ ነበሮምን ምሳና ተወዳዲሮም ግን ንሶም ካባና ንላዕሊ ይተዓጻጸፉ ነይሮም እሱ ይኸዓ ምትዕጽጻፍ ዝበሃል ግብራዊ ምኽረይ ኣብ ስደት መጺኻ ኣብ ኣክንዲ እዚ ሲስተም ወይ እዚ ሕጊ ስለምታይ ከም ዝኾይኑ እንታይ ዓይነት ሲስተም ወይ ሕጊ እዩ ንዓና ኣይጠቕመናን እዩ ካብ ትብል ትውዕል ወይ ተጉረምርም ኣነ ነዚ ስርዓት ነዚ ሲስተም ወይ ሕጊ ብኸመይ ክመሃሮን ክጥቀመሉን ንዓይ ከም ዝሰርሓለይን ኣብ ጥቕመይን ከውዕሎ ይኽእል ኢልካ ብነብስኻ ሕተት ሕሰብ እምበር ምጉርምራም ወይ ብምጉርምራም ንዓኻ ኢሎም ዝቕይርዎ ሲስተም ወይ ሕጊ የለን ኣይክህሉን ኢኻ ዝኸበርኩም ኣሕዋት እዛ ቪድዮ ስጋብ ሕጂ እንተፈቲኹማ ላይክ ሼር ኮመንት ኣይትረስዑ يقنيلي فيديونا نغطل رابعي تخيلت problem solving مفتح تقمات كم معلتنا معلتي أب هيوتنا بفلاي هيوتنا يسدت كل عينت تقمات يزقات منا ناي ورقاتي ناي تمهرتي ناي سراح ناي فاينانس ناي منبر جزا معبايا قلعوت أب كلت بهلتات زتقرقرو تقم زفتح سبات جن إزي عيسان بدومي أبز نجرات زي بوزح opportunity ويكا عدلاتي مزري إتي كاب هاجركا زوات أخلا معلتي سجاب حجي زلخي هاجر التأتولو كل زحلف كايو بالدهوتات سأجمات كمون نسدرابتكا نابز زلخيو هاجر كتهم تقوم التتأكم كالو كقلت تباب اتوانا أكايد سرح ناي مليونات دولار زقطر كوبانيا وي كامباني نممرح زدك أملو خقلت مسناتكا حادي دورو تخقلت ناي مفتح تأجمات أرلك يقدس أب كل بوتا خطتك تراي فت قبراو مخري أبزقت الأوان زخونة بدوه ويتأجم أبزقات مكة أوان سلسته كهلو زخولو مفتحيتات وي سوليشنس أو ورقة صحافة كالي سبت أجماتك خفت حالك وي حلافنتك وصدلك أي تتصبح حنقولك زتفعل عليه شجرات نمفتح مهرو ترين قبر حمشي تخقلت leadership ويكا مريحنتي مريحنت بزعبا معرق ويسم يكونن أبكالو أتصبات اتقبرو guidance inspire motivation وي motivate تقولواي كالو أتكفره خلو وي أقرم كسحبو خلو السخا نقدميت موتاي ويكا step forward مقبار أبزخون بوتان أوانن ولون سؤالك خطمرح كلها ليد كتقبر كلها سبات يستباهلون زودي اللي كاني تبعاتي زلك قبراو مخري بنقشتو جمر ولنتنيا أبناي قبرة سنايات أبستفلالي organization محبرات كتمرح أب أخيباتات واتخا دويل كخت الزارب تماما أمارها رحا leadership مس ملم مادي زعبي شاد شي تخقلت time management محدرة جيزي اتقنكو
ክንገዝኦን ክንቐምጦን ዘይንኽእል ጸጋይ ኣብ ስደት 2 ወይ 3 ስራሕ ትምህርቲ ሓዳር ቆልዑት ብዘይ ምሕደራ ግዜ ከተካይዶ ኣይከኣልን ከምኡን ተጌርካ ወይ ከምኡን ተጌርካ ከዓ ከይተፈለጠካ ሕማም ፀቕጢ ሕማም ዲፕሬሽን ከምፃልካ ይኽእል ኣብ መጨረሻ በርናኣውት ትኸውን ንኹሉ ነገር ኣብ ሕብረተሰብና ሕራይ ወይ እዎ ምባል ማለት ንመጻኢኻ ኣይፋል ምባል ማለት እዩ ከምቲ ገንዘብካ እትሕልዎ ጊዜኻ እውን ሓሉ ግብራዊ ምኽረይ ካላንደር ወይ ዓውደ ዋርሕ ተጠቀም ንዓኻ ዝኸውን ጊዜ ኣብ ካላንደርካ ወይ ዓውደ ዋርሕካ ፍለይ ሰባት ጊዜኻ እንተደልዮም ሕማቕ ከይተሰማዓካ ከይተሰከፍካ ሕጂ ኣይክእልኒ ሕጂ ደኺሜ ኣይጥዕመንኒ ምባል ተመሃር ንሱ ብስለት እምበር ርእሰ ፍትወት ኣይኮነን ንኹሉ ሰብን ነገራትን ሕራይ ክትብል ጽባሕ ንግሆ እንተ ናይ ኣካል ወይ ናይ ኣእምሮ ሕማም ምስ ሓዘካ ወይ ምስ ሓመምካ መን ይንዓኻ ሕራይ ክብለካ ምሕደራ ጊዜ ዕማማትካ ምውዳብን ጊዜ ብኣድማዕ መገዲ ምጥቃም ሻውዓይቲ ክእለት ሰልፍ ዲሲፕሊን ወይ ከዓ ርእሰ ምግሳጽ እዚ እቲ ናይ መወዳእታ ወይ ኡልቲሜትን ዝበሃል ክእለት እዩ ድርኺት ወይ ሞቲቬሽን ይሃስስ እዩ ስነ ስርዓት ወይ ዲሲፕሊን ግን ኢምፓየር ይድሃንጽ ኣብ ህይወት ዲሲፕሊን እዩ ንገሊኦም ሰባት ገንዘብ ከም ዘቐምጡ ኣቕሚጦም ከም ዝህፍትሙ ዝገብሮም ንገሊኦም ድማ ድኻታት ኮይኖም ከም ዝተርፉ ዝገብሮም ገሊኦም ትምህርቶም ብትዕግስቲ ክውድኡ ገሊኦም ድማ ከም ዘቋርጹ ዝገብሮም ገሊኦም ከዓ ጥዕንኦም ከም ዝሃንጹ ገሊኦም ከዓ ብገዛ ርእሶም ጥዕንኦም ከም ዘፍርሱ ይገብሩ ዲሲፕሊን ማለት ናጽነት እዩ ንነብስኻ እንተ መሊሕካያ ንህይወትካ ትመልካ ኣለኻ ማለት እዩ ግብራዊ ምኽረይ ብሓደ ክትቀይሮ ዝደለኻ ልምዲ ጀመር ንኣብነት ንግሆ ዲኻ ክትባራበር ትደሊ ኣብ ወርሒ $50 ወይ €50 ዲኻ ክትቕምጥ ትደሊ መዓልታዊ 10 ደቂቕ ተንብብ ዲኻ ትደሊ ናይ መስተ ወልፊ እንድሕር ኣለካ ካብ 6 ቢራ ናብ 3 ዲኻ ክትጉድለን ጓል ኣንስተይቲ ትኾንካ ከዓ ካብ ዘዝመፀ ናይ ኩለን ኢትዮጵያ ብሄራትን ከተማታትን ዓድን ዘዝመፀ ዙርያ ሓንሳብ ዙርያ ጥልፊ ኣክሱም ሓንሳብ ጥልፊ ተንቤን እንዳበልኪ ካብ ትገዝኢ ምግዛእ ምጉዳል ተመሃሪ ንእሽቶ ስነ ስርዓት ወይ ዲሲፕሊን ኣብ ህይወት ዓብ ውፅኢት እዩ ዘምጽእ ወይ ዝሃንጽ ኣብ መወዳእታ ክብሎ ዝደሊ ክቡራት ተኸታተልተይ እቲ ሓቂ ርክብ ዝተፈላለየ ማዕጾታት ይኸፍተልካ communication is relationship ዝበሃል ምስላውን ኣሎ ስምዒታዊ ብልሒ ምስ ሰባት ዱልዱል ዝምድናታት ይሃንጽ ምትዕጽጻፍ ንቅድሚት ከም እትስጉም ይገብረካ ጸገም መፍታሕ መተካእታ ዘይብሉ ሰብ ይገብረካ ኣመራርሓኻ ክቡር ሰብ ይገብረካ ምሕደራ ጊዜኻ ከዓ ንሓይልኻን ጉልበትካን ጥዕናኻን መጻኢኻን ይከላኸለልካ ርእሰ ምግሳጽ ወይ ከዓ ዲሲፕሊን ከዓ ንዓወትካ ውሕስነት ይህብ ተማሂርካ ዲግሪ መሓዝ ስራሕ ከውህበካ ይኽእል እዘን ኣቐዲሜ ዝጠቐስክዎን ሸውዓተ ናይ ዘለኣለም ክእለታት ግን ወይ ሶፍት ስኪልስ ግን ጽቡቕ ህይወት ይህባኻ ስለዚ ለመዓልቲ ኣብ ህይወትካ ከተመሓይሾ ወይ ክትቀይሮ ትደሊ ነገር እንተልዩ ብድሆይ ንዓኻ ወይ ንዓኺ ካብ ለመዓልቲ ሓንቲ ክእለት ምረጽ እሞ ንሓደ ሰሙን ተለማመድ ህይወትካ ማዕረኽ እንደይ ከም ዝቕየር ተዓዘብ ምኽንያቱ ነዞም ናይ ዘለኣለም ክእለታት ምስ መለካዮም
ኣብ ስደት ንሽሙ ናብራ ጥራይ ኣይክትነብርን ኢኻ ናይ ስደት ህይወትካ ክትስስን ክትዕወትን ኢኻ ዝኽበርኩም ተኸታተልተይ ናይ ሎም መዓልቲ ኣርእስተይ ኣብ ዝወዲእ ኣለኹ يقنيلي إذا نايلو معلت فيديو أنت فتيخما إذا تقصل زلا فيديو زيادة خمت فتوة رجز أني رأي واحد زخبركم تخاتلتي تحسون إذا channel فتيخم لايك شير سبسكرايب كومنت زخبركمن تجبروا زلهمن نزا channel نمعباي تحجزوا نزلهم يقنيلي أنا نعهدكم نزم حواتي أودات بالطعمي زفتوكم نعخاتكن نزن مقراتي حواتي كأ أزي زفتوكن أبز قصل بسلام يرخبنا تشاو تشاو